ናይ መስከረም ኮንፈረንስና እግዚኣብሄር ብሓውና ዳዊት ገይሩ ነዚ ቤተ ክርስቲያን እዚ ተዛረቦ ዝበሎ ሓደ መልእኽቲ ነይሩ። ምናልባት ብዝሕ ዝበለ መልእኽታት እዩ ተዋሂብና፣ ግን ነዛ ቤተ ክርስቲያን እዚኣ ሓንቲ ካብተን መልእኽታት ስቕ ኢልካ ላይትሊ ወይ ድማ ሸለል ክትብላ ዘይትኽእል መልእኽቲ ነይራ። ቤተ ክርስቲያን ድማ ሓላፍነት ኣለዋ። ነቲ እግዚኣብሄር ዝበሎ ከም ዘለዎ ንህዝቢ ኣምላኽ ክትነግር ማለት እዩ። ንህዝቢ ኣምላኽ ድማ ብኡ ድማ ክጽሊ፣ ህዝቢ ኣምላኽ ብኡ መገዱ ክምርምር፣ ኣካይድኡ ክምርምር፣ ኩነታት ናይ ህይወቱ መጀመርያ ክምርምር፣ ደቁ ክምርምር። እሞ እታ መልእኽቲ ተረኣ ትዝክርዋ እንተ ደኣ ኾንኩም፣ ዕድል ክህበኩም እየ ንዓኹም ክሓተኩም። ምትንሳእ፣ ኦኬ፣ ካልእ ኣውፅኦማ ቀዲሞምና፣ ቀዲሞምና ዝጠፍአት ድሪም ኣላ ተባሂልና ነርና። ዝጠፍአት ድሪም። እቲ ኣብ መጽሓፍ ቅዱስ ዘላ ድሪም ተረኺባ እያ ብርግጽ። ሓቀይ? ምስ ተረኸበት ድማ ንሕና ድማ እታ ዝተረኽበት ድሪም ኢልና ንሰብኽ ንኸውን። ሕጂ ግን ነታ ቤተ ክርስቲያን ተዋሂባትና ዘላ ተዋህበታ መልእኽቲ ግን እታ ድሪምኩም እንታይ ኮይና ኣላ? ጠፊኣ ኣላ። ምናልባት ቁሩብ ብርትዕ ትብል ትኸውን እዛ ትምህርቲ ግን ክንፍወስ ተረኣ ኮይና ናበይ ክንከይድ ኣለና? ናብ ሓኪም ክንከይድ ኣለና። መድሃኒት ክንወስድ ኣለና። በቲ ምድራዊ እየ ዝዛረብ ዘለኹ። እንተ ደኣ ቁስሊ ቆሲሉ ኣሎ፣ ከም ዘለዎ ድበኖ ድበኖ ኣይንገብሮን ኢና፣ ምሽ? እንታይ ክኸውን ኣለዎ? ብስርዓት እንታይ ክኸውን ኣለዎ? ተሓኺኹ እቲ ግቡእ ዝኾነ ተዋሂብዎ ክንክን ክሕከም ኣለዎ። ኣምላኽ ይመስገን። እታ መልእኽቲ ንመን እያ እዛ መልእኽቲ እንተ ደኣ ኢልና፣ ንመን እያ እዛ መልእኽቲ? ያ፣ ንዓያ። ኩላትና ንዓያ፣ ንፓስተር እያ፣ ንሽማግለታት እያ፣ ንመራሕቲ ሚኒስትሪ እያ፣ ንመዘምራን እያ፣ ንሰበኽቲ እያ፣ ንኩሎም ኣገልገልቲ እያ። እንዳወረደት፣ እንዳወረደት እንኮላይ ንደቅና እያ። ክሳዕ ታሕቲ፣ ካብ ርእስና ክሳዕ ጽፍሪ እግርና ማለት እዩ። ካብ ጨጉሪ ርእስና ክሳዕ ጽፍሪ እግርና ንኩላትና እያ። ምናልባት እውን ካብኡ ሓሊፋ እውን ነቲኣ ቤተ ክርስቲያን ብዓቢኣ እውን ክትከይድ ትኽእል ኣዝያ እዋናዊት ዝኾነት ናይ እግዚኣብሔር ቃል ወይ ድማ ናይ እግዚኣብሔር መልእኽቲ ንህዝቢ እዩ። እግዚኣብሔር ክዛረብ ከሎ ድማ ናትና እንታይ ኢና ክንገብር ዘለና? ክንሰምዕ እዩ ዘለና። ኣምላኽ ይመስገን። እታ ጥቕሲ እሞ ክነንብባ፣ ሉቃስ፣ ብሓደ ኮይንና ነንብባ እሞ፣ ሉቃስ ምዕራፍ 15 ጥቕሲ 8፣ ድሕሪኡ ድማ ከም ፍቓድ ኣምላኽ ክንሪኣ ኢና። ኣምላኽ ይመስገን። ክብድ ትብል እያ እታ መልእኽቲ ብርግጽ፣ ግን ሓቂ ኩሉ ግዜ እንተ ደኣ ተጋፊጥካዮ፣ at the end of the day ሓቂ ሓራ ደውጻካ። ብሓደ ሓቢርና ነንብባ እንተ ደኣ መጽሓፍ ቅዱስ ኣምጺና ኣለና ወይ ድማ ሞባይል ተምጺና ዘለና ማለት እዩ። 15 ጥቕሲ 8፣ ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ፣ መብራህታ ዘይተብርህ፣ ቤታ ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ? ምስ ረኸበታ ድማ፣ እታ ዝጠፍኣታ ድሪመይ ረኺበያ እሞ፣ ምሳይ ተሓጎሳ ኢላ ንዳኖታታን ንጎረባብታን ትጽውዐን። ክሳዕ ኣድልያት እንደላ ንጸሊ። ቅዱስ ኣምላኽና ነመስግነካ ኣለና። ብርግጽ ኣምላኽና ሰማያት ከፊትካ ክትባርኸናን ክትሰምዓናን ስለ ዝጸናሕካ ነመስግነካ ኣለና። ዋ ኣምላኽና፣ ብኣሕዋትና ተጠቂምካ እግዚኣብሔር ጎይታ ሰራዊት ኣቦ፣ ንዝፋናትካ ክንትንክፍ፣ ዋ ኣምላኽ፣ ክሕግዘና መንፈስ ቅዱስካ ስለ ዝሃብካና ነመስግነካ ኣለና። ብሩኽ ኣቦና፣ ሕጂ ድማ እቲ ሰማያዊ መልእኽቲ፣ እቲ ኣምላኻዊ ዝኾነ መልእኽቲ፣ ናትካ መልእኽቲ እግዚኣብሔር ጎይታ ሰራዊት ኣቦ ዝሃብካና፣ ዋ ኣምላኽ፣ ብመንፈስ ኮይንና ክንሰምዖ ድግፈና ንጽሊ ኣለና። ብመንፈሳዊ ውሽጥና ክሓድር ንጽሊ ኣለና። ብመንፈሳዊ ውሽጥና ክሕተም ንጽሊ ኣለና። መንፈስ ድማ እግዚኣብሔር ጎይታ ሰራዊት ኣቦ ክሰርሕ፣ 100፣ 60፣ 30 ክፈሪ ድማ ንስኻ ድግፈና ንጽሊ ኣለና። ካብ ጉድጓድና ደውጻና እዚ ቃል እዚ እዩ። ካብ ኩሉ መሸጋግርና ደውጻና እዚ ቃል እዚ እዩ እሞ፣ እዚ ቃል እዚ እግዚኣብሔር ጎይታ ሰራዊት ኣቦ ንስኻ ትዛረበና ጽሊ ኣለኹ። ብርግጽ ኣነ እውን ምስ ኣሕዋተይ ዝያዳ ኩሎም፣ ሓለፋ ኩሎም እግዚኣብሔር ጎይታ ሰራዊት ኣቦ እዚ ቃል ከም ዘድልየኒ ንፈልጥ እሞ፣ ንስኻ ድማ ክትምህርን ክትዛረብን ከተቕንዕን ክትግስጽን ክትዝንንን በዚ ቃል እዚ ጽሊ ኣለኹ። እዚ ኩሉ ከም ትገብሮ ኣምነካ እየ እሞ፣ ብወድኻ ብየሱስ ክርስቶስ ስም ክብሪ ኩሉ፣ ኣምልኾ ኩሉ፣ ጎይትነት ኩሉ፣ ስልጣናት ኩሉ፣ ተኣዛዝነት ኩሉ ብወድኻ ብየሱስ ስም ንዓኻ ይኹን። ኣሜን። ኣምላኽና ዝተመስገነ ይኹን። እቲኣ ናይዛ ዓመት እዚኣ መወዳእታ ሰንበት እያ እዚኣ፣ ሰንበት እዚኣ እሞ ኣምላኽ መስገን ንጥቕለላ ዓመት እያ። ስለዚ ናብታ ትመዘላ ዘሎ ሰንበትሲ ሓድሽ ዓመት ኮይኑ ኣሎ ማለት እዩ። ስለዚ ናይ መወዳእታ በዚኣ ቃል እዚኣ እግዚኣብሔር መስገን ክንሰግራ ደስ ዝብለኒ። ምናልባት ኣብ መወዳእታ ናይዛ ታሪኽ እዚኣ ኣብ መወዳእታ ብምንታይ ተዛዚሙ እንተ ኢልና፣ ብምንታይ ተዛዚሙ? ብምንታይ ተዛዚሙ? ብሓጎስ፣ ሓቂ? ብሓጎስ እያ እናተሓጎሰት ይብል። ስለዚ ናይ ሓጎስ ዓመት ክኸውን ዘይደሊ ሰብ ኣሎ ድዩ? ናይ ሓጎስ ዓመት ክኾነልና ንደሊ ኣለና? 2022፣ ሓቂ? ናይ ሰላም ዓመት፣ ናይ ዕረፍቲ ዓምላ፣ ናይ ምስጋር ዓመት፣ ከምኡ ኢና ንደሊ፣ ሓቂ? ስለዚ ኣብ መወዳእታ እዛ ትምህርቲ ከዓ ከምኡ እያ ትብል ዘላ። ኣብ መወዳእታ እቲ መዛዘሚያ ብምንታይ ተዛዚሙ? ብሓጎስን ብዓወትን ብምስጋናን። እቲ ሓጎስ ኣብታ ሰበይቲ ጥራይ ዝተርፍ ዘይኮነሲ፣ እቲ ሓጎስ ከይድካ ንኻልኦት ድማ ኣብታ ሓጎስ ንምእታው ብኡ ተዛዚሙ እቲ መልእኽቲ፣ ናይ የሱስ ክርስቶስ መልእኽቲ። ስለዚ ሓጎስ መጀመርያ እቲ ሓጎስ ወይ ድማ እቲ ሰላም ወይ ድማ እቲ ዕረፍቲ ካበይ ዝጅምር እንተ ኢልና፣ ካብታ ድሪማ ጠፊእዋ ዝነበረ ሰበይቲ ካብኡ እዩ ጀሚሩ። ካባና እዩ ክጅምር ዘለዎ። ካባና እቲ ሓጎስ ኣባና፣ ኣብ ህይወትና፣ ኣብ ኣእምሮና፣ ኣብ ልብና ምስ ገዝአ፣ ኣብ ደቅና፣ ኣብ ስድራ ቤትና፣ ኣብ ኣዝማድና፣ ኣብ ቤተ ክርስቲያንና፣ ኣብ ከባቢና፣ ከምኡውን ኣብታ ብርሑቕ ዘላ ሃገርና፣ ኣብ ኤርትራ፣ ከምኡውን ኣብ ጎረቤትና ኣብ ኢትዮጵያ፣ ክሳዕ ኣብኡ ክኸይድ ዝኽእል ዓብዪ ሓጎስ ክንርኢ፣ ሰላም ክንርኢ፣ ዕረፍቲ ክንርኢ፣ ወይ ድማ ምስጋር ክንርኢ እንተ ደኣ ኮይና፣ መጀመርያ እንታይ ክንገብሮ ክንክእል ኣለና? ካባና እዩ ዝጅምር። እዚ ኣብቲ መንፈሳዊ ዓለም እንተ ደኣ ስዒርና ኢና፣ ኣብዛ ምድራዊ፣ ኣብዛ ግዑዝ ነገር ድማ ክንስዕር ንኽእል ብሩኻት። ሓቂ? ኣብኡ ክንስዕር ኣለና። እቲ ኣብ ላዕሊ ዝተፈጸመ ወይ ድማ ኣብ ላዕሊ ዝተኣዘዘ ትእዛዝ እዩ ኣብ ምድሪ እንታይ ዝኾነ? ህያው ኮይኑ፣ ሓቂ? ሰማይን ምድርን ንግበር ወይ ድማ ፀሓይ ይኹን ገለ ይኹን ኣብ ምድሪ በቆል ይኹን ገለ ገለ ክብል ከሎ፣ እግዚኣብሔር ከምዚ ክፈጥር ከሎ፣ እቲ ትእዛዝ ኣበይ ተፈጺሙ? ኣብ ላዕሊ እዩ ተፈጺሙ። እቲ ኣብ ላዕሊ ተፈጸመ ግን ኣብ ምድሪ ህያው ክኸውን ግን ግድን እዩ። ሰማያዊ ትእዛዝ እንተ ደኣ ተኣዚዙ፣ ሰማያዊ ነገር ወይ ድማ ኣብቲ ሰማይ ነገር እንተ ደኣ ዝፍጸም ነገር እዩ ኣብ ምድሪ ግሁድ ዝኸውን ማለት እዩ፣ ብኻልእ ኣዘራርባ። ስለዚ እዚ ግዑዝ ዓለም ድማ ውጽኢት ናይቲ ሰማያዊ ዓለም እዩ። እቲ ዝረአ ውጽኢት ናይ መን እዩ? ናይቲ ዘይረአ እዩ። ዳትስ ዋይ ኢና ድማ ኣብቲ ሰማያዊ ወይ ድማ ኣብቲ መንፈሳዊ ዓለም ክንስዕር ዘለና። ኣብቲ መንፈሳዊ ዓለም እንተ ደኣ ስዒርና ኢና ኣብዚ ድማ ክንስዕር ንኽእል። እቲ ካልእ ዝመጽእ ጽቡቕ እዩ። እቲ ዋላ ከም ዕላማ ወይ ድማ ከም መትከል ጌርና ኣይንስበኸሉ ደኣ እምበረይ፣ እቲ ምህብታም ጽቡቕ መን ጸልኦ? ጥዑይ ምዃን፣ ብጥዕና ምንባር ኣብዛ ምድሪ እዚኣ ጽቡቕ። ኩሉ ጽቡቕ እዩ። ኩሉ ጽቡቕ እዩ። ከምኡ እዩ ድማ ነይሩ ቀደም። ኣብ ሰማይ ጎይታ ክፍጥር ከሎ ወይ ድማ ኣብ ሰማይ፣ ኣብቲ ሰማይ ጎይታ ይኹን፣ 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 ይኹን እናበለ ከኹኖ እንከሎ፣ እቲ ዝኾነ ነገር ጽቡቕ ነይሩ። ኢኮኖሚ ተሸጊሮም ኣዳምን ሄዋንን፣ ኢንፍሌሽን ኣሸጊርዎም፣ ነዳዲ ኣይነበረን። ኢኮኖሚካል ጸገምሲ ኣይነበረን። ድሕሪ ውድቀት ዝመጸ እዩ እሞ፣ ኣብቲ ሰማያዊ ዓለም እንተ ደኣ ስዒርና ኢና ኣብዛ ግዕዝቲ ዓለም ድማ ንስዕር። ስለዚ እንተ ደኣ ክንስዕር እንተ ደኣ ኮይና ኣብ 2022 እምበኣር፣ ካብ ሎሚ ሄይልና ኢና ኣምላኽ መስገን ክንኣትዋ ዘለና እሞ፣ እቲ ክሰዓር ዘለዎ ኣብቲ ግዑዝ ዓለም ድማ ክንስዕሮ ዘለና ማለት እዩ። ብድሕሪኡ ክንርኢ ኢና፣ ሓጎስ ክንርኢ ኢና ማለት እዩ። ኣብ ህይወትና ሓጎስ ኮይኑ ክንርኢ ኢና። ኣብ ቤተሰብና ሓጎስ ኮይኑ ክንርኢ ኢና። ኣብ ቤተ ክርስቲያንና ሓጎስ ኮይኑ ክንርኢ ኢና። ኣብ ሃገርና፣ ኣብ ኤርትራን ኣብ ኢትዮጵያን ድማ ሓጎስ ኮይኑ ክንርኢ ኢና። እዚ ኩሉ ግን ንሕና እንታይ ምስ ንኸውን ኢና? ጠፊኡ ዘሎ ድሪምና ምስ እንረኽቦ እዩ። ምክንያቱ እዛ ሓጎስ እዚኣ ስቕ ኢላ ክሕጎስ እየ ኢላ ተሓጎሰት ሰበይቲ ኣይኮነትን። እዛ ሓጎስ እዚኣ ምንጪ ሓጎሳ ውፅኢት ናይታ ዝረኸበታ ድሪም እዩ። ድሪሙ ጠፊኡ ወይ ድማ ምናልባት እታ የሱስ ክርስቶስ ዝሓተታ ሕቶ ብጣዕሚ ብሕቶ እያ ጀሚርዋ። ሓቂ ክጅምር ከላ እታ ታሪኽ ብሕቶ እያ ትጅምር። ከንብባ ከለና ኣየነይቲ ሰበይቲ እያ? ምናልባት እታ ትሕዝቶ ናይታ ትምህርቲ ብጣዕሚ ደስ ተብል እያ። ሓደ ሰለስተ ዝኾነ፣ ብውሕዱ ሰለስተ ዝኾነ ፓርት ወይ ድማ ምዕራፍ ኣለዋ። እታ ቀዳመይቲ ፍጻሜ እንታይ እያ? ምጥፋእ ናይታ ድሪም እያ። እታ ካልኣይቲ ደረጃ ድማ ምድላይ ናይታ ድሪም ወይ ድማ ንምድላይ ዝተገብረ ጥበብ ወይ መስዋእቲ ወይ ድማ ጻዕሪ እዩ። እቲ ሳልሳይ ድማ ድሕሪ ምርካብ ናይታ ድሪም ዝተፈጥረ ፍስሃን ደስታን ሓጎስን እዩ። ስለዚ እዛ ታሪኽ እዚኣ ሰለስተ ነገራት ጽቡቅ ጌራ ትነግረና። ክትጅምር ከላ እንታይ እያ ትብል? ኣየነይቲ ሰበይቲ እያ 10፣ ኣብቲ ቅድሚት ትወፅእ የላን፣ እንተ ደኣ ተኻኢላ ጽቡቅ፣ if not, don't worry፣ ኣይትወፅን እያ፣ ጸገም የለን። ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ፣ መብራህታ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ? ትቕጽል ኣሎ፣ ግን ክሳዕ ኣብዚኣ መጀመርያ። ሕጂ ኣብቲ ናይ ትግርኛ ኮሽን ማርክ፣ ምናልባት እቶም ነዊሕ ኣብዛ ዓዲ ዝገበርና ወይ ድማ እቶም ዶንጊና ዝወፃና ኢለ ክልቲኡ ገይረ። ኮሽን ማርክ ብትግርኛ ሰለስተ ነጥቢ እዩ። ሕቶ እዩ ሓቲቱ የሱስ ክርስቶስ። ሕቶ እዩ ሓቲቱ። ድሪሙ ጠፊእዎ እንዳሃለዎ ከሎሲ ስቕ ኢሉ ዝድቅስ መን እዩ ኢሉ እዩ ዝሓትት ዘሎ። ድሪም ጠፊኡ እንዳሃለዎ ከሎ መን እዩ? መን እዩ ስቕ ድብል? መን እያ ድሪማ ጠፊእዋ እንዳሃለዎ ከሎ ከም ወጃሃላይ ስቕ ኢላ ዘላ እዩ ድብል ዘሎ። ኣደኖ ምናልባት ፈሪሳውያን ኣብኡ እንተ ደኣ ነይሮም ኮይኖም ኣይፈለጥኩን፣ ግን እንታይ እዮም ክብሉ? እንታይ እዮም ክብሉ? እንተኮይኖም ሰኣልዎም ጎይታ ክነግሮም ከሎ እንታይ ምበሉ ነይሮም? እንታይ ወይቲ እያ ወይ ድማ መን እዩ ኢሉ ምስ ተሓተተ፣ ክስቶ እዩ። ክስቶ እዩ። እዚኣ ግን ነፍሲ ወከፍና፣ ንነፍሲ ወከፍና፣ ምናልባት ካባኹም ብ10 ዕፅፊ ንዓይ፣ እዚ ሕቶ እዚ ንህይወትና ክንሓቶ ዘለና ነገር እዩ። መን እዩ? መን እዩ ድሪም ጠፊኡ እንዳሃለዎ ከሎ ስቕ ዝብል? ካብቲ ኣዝዩ ዝገርመኒ ናይዛ ሰበይቲ እዚኣ ብጣዕሚ ዝገረመኒ፣ ካብቶም ድሪምሲ ሓንቲ ጥራይ ጠፊኣታ። Just one። ንምንታይ ክንድዚ ሃለኽለኽ ኢላ? ትሽዓተ ኣለዋ እኮ፣ እተን ትሽዓተ እኮ ኣለዋ። ሓንቲ ጥራይ ጠፊኣ ካብተን ድሪም። ሓንቲ። ነዛ ሓንቲ እዩ ዝኹሉ ጻዕሪ። Just one። ሓንቲ ድሪም ጠፊኣታ። ካብተን 10 ድሪም ራእይዎ እሞ ትገብሮ ደላ። ሓንቲ ድሪም እያ ጠፊኣታ። ምናልባት ትሽዓተ ኣለዋን እንዶ ሳተን ይኣኽላኒ። ኣብ ዓድና ሓንሳ ሓንሳ እንታይ ይበሃል መሲልኩም? ምናልባት ብርግጽ ኣብዚኣ ትኣቱ ዘይትኣቱና፣ ግን እንተ ደኣ ብዙሓት ውላድ ኣለዎ፣ እንተ ደኣ ሓደ ጎይታ እንተ ደኣ ወሲድዎ፣ እንተ ደኣ ሓደ ሰብ ሞይትዎ፣ እንታይ እዩ ይበሃል? እንታይ ይበሃል? ዝተረፉ ኣኽልኻ ወይ ድማ መቕሊ ኣይኽላእ። ብራቮ ኣሞስ። መቕሊ ኣይኽላእ እዩ ዝበሃል። መቕሊ ኣይኽላእ። ኩሎም ኣይወሰደልካን። መቒልካ ኣሎ። ኣኽሉኻ እዮም ንሳቶም። ሸሞንተ እንተ ደኣ ኣለውኻ፣ ክልተ እንተ ደኣ ተሪፎም፣ ኣርባዕተ እንተ ደኣ ወይ ሰለስተ እንተ ደኣ ተሪፎም፣ እቶም ዘለዉ ኣኽሉኻ እዮም እዩ ዝበሃል። እዚኣ ሰበይቲ ግን ረኣይዋ። ካብ 10 ሓንቲ ጥራይ እያ ጠፊኣታ። ኣምላኽ መስገን፣ እታ ሓንቲ ግን እንታይ ኣይነበረትን? ቀላል ኣይነበረትን። ሓንቲ። እቲ መልኣኽ ንኤፌሶን ክጽሕፈላ ከሎ ከምኡ ኢልዎ፣ ሓቂ? ጽቡቕ ኣለኻ ኢልዎ። ግብሪ ኣለካ፣ ኣሐጒስካኒ፣ ጻዕሪ ኣለካ። ነቶም እኩያት ሰባት ክትጻወሮም ኣይከኣልካን። ምልላይ መናፍስቲ ኸኣ ኣለካ፣ ምልላይ ኢልዎ። ሓሰውቲ ምዃኖምሲ እንታይ ጌርካዮም ኢልዎ? ኣለሊኻዮም። እዚ ውህበት እዚ ኸኣ ኣለካ። Good job። ግን ሓንቲ ነገር ረኺበልካ ኣለኹ ኢልዎ። ነታ ሓንቲ ተኣዝየ ዕሪኻያ ግን ቀዋሚ ቀንዴል ከዝብሎ እየ ዝብል ኣብዚ ሓድሽ፣ ኣብዚ ሓድሽ ትርጉም ግን ክወስዶ እየ ዝብል፣ ከልግሶ እየ። ምዝባል ጥራይ ኣይኮነን፣ ክወስዶ እየ ጠቕላላ እያ ትብል። ብምኽንያት ሓንቲ ግብሪ፣ እወ ግብሪ ኣለካ፣ ንድኻታት ትምግብ፣ ጽቡቕ ጌርካ ትገብር፣ ምንም ጸገም የብልካን፣ ምስ ሰባት እውን ሰላም ጌርካ ትነብር ትኸውን፣ ግብርኻ ኣሐጒስኒ እዩ፣ ቀጽሎ። ምልላይካ የሐጒስኒ እዩ፣ ቀጽሎ። ጻዕርኻ የሐጒስኒ እዩ፣ ቀጽሎ። ግን ሓንቲ ነገር፣ እዚኣ ነገር ግን ረኺበልካ ኣለኹ። ንዓኣ ክትዕርያ ካበይ ከም ዝወረቕካ ዘክር፣ ተነሳሕ፣ ነቲ ቀዳማይ ግብርኻ ድማ ግበሮ። ሰለስተ ነገር ተዋሂብዎ። እዛ ሰበይቲ እምበኣረይ ካብ 10 ድሪም ሓንቲ ድሪም ጠፊኣታ፣ ነገር ግን ነታ ድሪም እቲኣ ምድላይ ግን ናይ ግድን፣ ናይ ግድን ነይሩ። ድሪማ ንምርካብ ዝተጋፈጣ ጸገም፣ ምናልባት እቲ ብድሆ፣ ጸገም ወይ ድማ እቲ ቻለንጅ ማለት እዩ፣ ኣጋጢምዋ። ምስ ጠፍአታ እታ ክስታይ ኣይደቀሰትን። እዚኦም ኣኽለኒ በለትን፣ ወይ ድማ ሸለልትነት እውን ኣየርኣየትን። ኣብታ ሓንቲ ድሪም ሸለልትነት ኣየርኣየትን። ምዝንጋዕ ኣየርኣየትን። እንደገና ብመሰረት እቲ ጽሑፍ እንተ ደኣ ርኢናዮ፣ ጸልማት ነይሩ፣ ግቡእ ገይሩ ክረኣያ ኣይከኣለን። ምናልባት ለይቲ ነይሩ ማለት ኣይኮነን። ኣሰራርሓ ናይቲ ገዛ ክኸውን ይኽእል እዩ። ኣብ ዓድና ሲ ሓቀይ ህድሞ እንተ ደኣ ኣቲኻስ ኣደኖ ምናልባት ኣብኡ ዝቕመጡ ጽቡቕ ገይሮም ዝነብርዎ ምናልባት ንዖም ቀሊል ይኸውን። ካብ ከተማ እንተ ደኣ ናብቲ ዓዲ ህድሞ እንተ ደኣ ኣቲኻ ግን ጽልግልግ እዩ ዝብለካ። ከመይ ገይሮም ርእይዎ ኣለዉ ኢኻ። ብፍላይ ብደገ መጺኻ ከኣ እሞ ኣደኖ ክረኣየካ እውን ኣይክእል ድዩ ሓቂ? ኣደኖ ገለ ኣደኖ ነዊሕ ገይረ ኣለኹ ካብ ዘይከይድ ግን ኣብተን ዝኸድኩለን ብዙሕ ግዜ ክብደካ እዩ ነገራት። ንእሽተይ ነገር ኣብኡ ወዲቑ ክትረኽቦ ቀሊል ኣይኮነን። ስለዚ ነዛ ሰበይቲ እዚኣ ካብቶም ዘጋጠምዋ ቻለንጅስ፣ ምናልባት ኣብ ደገ ኣብ ፀሓይ ዘለዎ ቦታ ነይሩ ተዝኸውን፣ ምናልባት ንምርኣያ ወይ ድማ ንምርካባ ቀሊል ክኸውን ይኽእል እዩ። ነገር ግን ሓደ ካብቲ ዝነበራ ጸልማት ነይሩ። እንደገና ናይቲ ኣብቲ ገዛ ዶሮና ወይ ድማ ንእሽተይ ርስሓት ድማ ነይሩ። ምስኡ ተሓዋዊሱ እቲ ድሪም ናይ ምርኣዩ ተኽእልኡ ኣዝዩ ቀሊል ኣይነበረን። ቀሊል ኣይነበረን። ስለዚኣ ድማ እንተ ደኣ ብኸመይ፣ ካበይ ተበጊስካ ጸልማት፣ ካበይ ተበጊስካ ዶሮና እንተ ደኣ ኢልና፣ ምኽንያቱ መብራህታ ኣብሪሃ መኾስተራ ሒዛ እዩ ዝብለና የሱስ ክርስቶስ ክዛረብ ከሎ። ክልቲኡ ክትሕዞ ነይርዋ። ነቲ ጸልማት ክብድህ ዝኽእል መብራህቲ የድልያ ነይሩ። ነቲ ርስሓት ከጽሪ ዝኽእል ድማ መኾስተር ወይ ድማ ዋትኤቨር የድልያ ነይሩ። እዚ ክልቲኡ ነገር የድልያ ነይሩ። ስለዚ ድማ ካብቲ ናታ ምውዳቕ ምጥፋእ ጥራይ ዘይኮነ እቲ ብድሆ ጸልማትን ርስሓትን ካብቶም ኣሸጊሮማ ወይ ድማ ካብቶም ንምርካብ ነታ ድሪም፣ ነታ ጠፊኣ ዘላ ድሪም ንምርካብ ካብቶም ዝኸበድዋ ነገር ከም ነበሩ እቲ ቃል ጽቡቕ ገይሩ ይነግረና። እንታይ እያ ትብል? ደጊመ ናብኣ ተመሊሰ ከንብባ። ድሪም እንተ ጠፍኣታ፣ መብራህታ ዘይተብርህ፣ ቤታ እውን ዘይትኹስትር። መብራህቱ ደየብርህ፣ ድሪም ጠፊእዎ መብራህቱ ደየብርህ፣ ቤቱ ድማ ደየጽሪ፣ ደየኹስትር መን እዩ? ድሪም ጠፊእዎ እንዳሃለዎ ከሎ። ሎሚ መብራህትና ጽቡቅ ጌርና ቸክ ክንገብሮ እዩ እቲ መልእኽቲ። At the end of the day፣ ምናልባት እግዚኣብሄር ክዛረበና ከሎ ስቕ ኢሉ ኣይኩንን ተዛሪብና። ክዛረበና ከሎ ዝጠፍአ መብራህትታት ምኹሳር ዘድልዮ ቤታ፣ ገዛውቲ፣ መንፈስ ቅዱስ ነዚ ርእዩ እዩ ተዛሪብና። ነዚ ርእዩ እዩ ነዚ መልእኽቲ ዝምጽዎ። መብራህቲ ከተብርህ እንተ ደኣ ኮይና እዛ ሰበይቲ ብርግጽ እንታይ የድልዮ ንመብራህቲ? መብራህቲ ስኢሉ ይውላዕኒ። መብራህቲ ስኢሉ ይውላዕኒ። ምናልባት ዘመን እዚ ቴክኖሎጂ መፂኡ ስለ ዘሎ፣ መን እያ? ኤሌክሳ? ኣሌክሳ። ወልዕለይ ተልክያ ትውልዓልካ። ሓቂ? ኣብ መንፈሳዊ ዓለም ግን ተወላዕ ኢልካ ድውላዕ ነገር የለን። ተወላዕ ኢልካ ድውላዕ ነገር የለን። ንኽውልዕ ዝኽእል እንታይ ክህልዎ ኣለዎ? ዘይቲ ክህልዎ ኣለዎ። ዘይቲ ክህልዎ ኣለዎ። ስለዚ ድሪም ንምርካብ ዘይቲ ሓደ ካብቲ ኣገዳሲ ባእታ ወይ ድማ ኢንግሪድየንት እዩ ማለት እዩ። ዘይትኻ ቸክ ክትገብር ኣለካ። እቲ ዘይቲ እንተ ደኣ ዘይቲ ዘይብሉ እንታይ ክኸውን? ትኪ ጥራይ ይኸውን። ትወላዕካዮ ወላ ትኪ ጥራይ ይኸውን። ትኪ ጥራይ ይኸውን። ትኪ ድማ ዑብ ክብል ይኽእል ይኸውን። ትኪ ዑብ ክብል ይኽእል ይኸውን። ትሪኦ ኢኻ እኮ። ይረአ እኮ፣ እቲ ዑብ ክትብሎ ይረአ እኮ ትኪ። ትሪኦ ኢኻ። ካብ ንሰባት ዓይኖም ምዕዋር ሓሊፉ ግን ካልእ ደምፅኦ ጥቕሚ ግን የብሉን። እቲ ትኪ ኣብ መወዳእታ፣ the end of the day። ትኪ ጥራይ ንኸይከውን፣ ትኪ ጥራይ ንኸይከውን ግን ዘይቲ የድልዮ ኣሎ። እተን ድሪመን ጠፍአን እኮ ሓደ ግዜ እንታይ ገይረን? እተን ሓሙሽተ ደናግል እኮ ኣሎ እንዳበላ ከለዋስ፣ ኣሎ እንዳበላ ከለዋስ፣ መርዓዊ ክመጽእ እንዳተቐረበስ ጉድ ኮይነን ኣብ መወዳእቱ። ደሓር እንታይ ክገብራ ጀሚረን? እቲ ሽግሩ ኣበይ ምዃኑ ፈሊጠንኦ፣ ረኺበንኦ እየን እኮ፣ ጸገም ረኺበንኦ፣ ኣበይ ምዃኑ ረኺበንኦ። ሓቂ? እዚ ትራብል ሹቲንግ ዝበሃል ነገር ኣሎ። ሓቂ? ምናልባት ማይክን ፓስተርን ግን ክሰርሕሉ ዝቐነዩ ነገር ኣሎ ኣብዚ ቤተክርስትያን። ዳርጋ ክልተ ሰሙን ሙሉእ ናይ ኤሌክትሪክ ጸገም ጸኒሑ። እቶም ሪላያንት ዝበሃሉ ብውሕዱ ክንደይ ግዜ መጺኦም ኣብ ማይክ? ኣርባዕተ ሓሙሽተ፣ ኣርባዕተ ግዜ ሓሙሽተ መጺኦም። እቲ ጸገም ግን እንታይ መስሊኩም? እቲ ትራብል ሹቲንግ ዝበሃል ኣበይ ደሎ እቲ ጸገም ንፍላጥ ግን ቀሊል ኣይነበረን። ኣበይ እያ ደላ እታ ጸገም ክትፈልጦ? ኣብዚ ቢልዲንግ ድዩ፣ ኣብቲ ድዩ፣ ኣብቲ ናይቶም ሪላያንት ዶ፣ ኣብቲ ዘሎ ዕትሮ ድዩ፣ ኣየናዩ ንክትፈልጦ ቀሊል ኣይነበረን። ምናልባት ገሊኦም ንክፈልጥዎ ወይ ድማ ንክዕርይዎ ጥራይ ክሳብ 8,000 ድሓተቱ ነይሮም። ሓቀይ ማይክ? እቶም ዝበዝሑ 8,000 ድሓተቱ ነይሮም። ጎይታ ረዲእና፣ ኣጆኹም፣ ክንዱ ይውፀናን። ጎይታ ረዲእና እዩ። እተን ሓሙሽተ ደናግል ድማ እቲ ጸገም ረኺበንኦ እየን። ኣብ ምንታይ ኮይኑ ጸገም ጸኒሑ? ናተን ጸገም ኣብ ዘይቲ እዩ ነይሩ። ትኪ ጥራይ ኮይኑ ዘሎ እዚ መብራህትናሲ ካብ ምንታይ እዩ ኢለን ምስ ፈለጣ፣ ዘይቲ ምዃኑ ፈሊጠን፣ ኣብ ላስት ሚኒት ድማ ዘይቲ ድማ ካብተን ካልኦት ክልቅሓ ፈቲነን፣ ግን ድልቃሕ ኣይኮነን። ድልቃሕ ኣይኮነን። ዘይቲ ከተለቅሕ ኣይትኽእልን ኢኻ። ዘይቲ ናይ ባዕልኻ እዩ። ወላ ምድሓን እውን ከምኡ እዩ፣ ሓቂ? ምድሓን እውን ከምኡ እዩ፣ ከምኡ እዩ። እንታይ ድብል፣ እንታይ ኢሉ ቢሊ ግራሃም? ኣብ መካኒክ ዝተወለደ ሰብሲ ማኪና ክዕሪ ይክእልኒ። ኣቡ መካኒክ ስለ ዝኾነ፣ ኣብ መካኒክ ስለ ዝተወልደ ማኪና ክዕሪ ይክእልኒ። ምድሓን ከዓ ከምኡ እዩ። ወዲ ፓስተር ስለ ዝኾንካ ምድሓን ጋራንቲድ ኣይኮነን። ቪዛ እውቅዓልካ ናይ መንግስቲ ሰማይ ማለት ኣይኮነን። ሓቂ? ደቂ ኣምላኽ ብግልና እዩ ዝፈልጠና። ስለዚ ድማ ኖ፣ ኖ፣ ኣይከኣልን እዩ። ዘይቲ ንሕና ክንበክን ኣይንኽእልን ኢና። ንስኽን ዘይቲ ከይድክን ካብ ዕዳጋ ደሊኽን ክትረኽብኦ ኣለክን። እቲ ዘይቲ ጠፊኡ ኣሎ። ጠፊኡ ዘሎ ዘይቲ ካባኻትክን ክርከብ ኣለዎ፣ ክትረኽብኦ ኣለክን። እዚ ኸዓ ናይ መን ምስላ እዩ? ናይ ጎይታ እዩ። ሓቂ? ቀንዴለን ግን እንታይ ነይሩ? ቀንዴለን ግን እንታይ ነይሩ? ባዶ ነይሩ። ዘይቲ ነበሮን። ዳስ ዋይ ድማ ክበርህ ዘይከኣለ። ነተን ሸውዓተ ማሕበራት ክጽሕፈለን ከሎ እንታይ ኢሉ መሲልኩም? ዝክሩ ኢኹም። ኣብ ማእከል እንታይ? ኣብተን ሸውዓተ ቆምቲ ቀንዴል ዝመላለስ ከምዚ ይብል ኣሎ። እቲ ቀንዴል ክህልወካ ክእል እዩ። እቲ ቀንዴል፣ ቀንዴል መትሓዚ እዩ። ግን እቲ ብርሃን ንስኻ ኣይኮንካ፣ ንሕና ኣይኮንናን እቲ ብርሃን። እቲ ብርሃን መን እዩ? ክርስቶስ እዩ። ንሱ እዩ ዘብርህ። ንስኻ ግን እንተ ደኣ ክብርህ ኮይኑ፣ ንሱ እንተ ደኣ ኮይኑ ግን እንታይ ክህልወካ ኣለዎ? ንመብራህቲ ዝተዳለወ ዘይቲ ግን ኣብ ቀንዴልካ ክህሉ ክኽእል ኣለዎ። ስለዚ ድማ ንኤፌሶን ከምኡ ኢልዋ፣ ቀንዴልካ ክወስዶ እየ። ቀደም ኣብ ንኣሽቱ ከለና፣ ብንኣሽቱኻ ኣይርስዓካን እዩ። ሓደ ካብ ኢትዮጵያ ዝመፁ ሰብኣይ፣ ዓቢ ሰብኣይ ዝሃብዎ ምስላ ዘይትርስዓኒ፣ ኣብ ካቴድራል ናይ ኩለን ኣብያተ ክርስቲያናት መደብ እዩ ነይሩ። ናብኡ ምስ ከድና እንታይ ኢሎም መሲልኩም እቶም ሰብኣይ? I don't know፣ ምናልባት እቶም ዓበይቲ በዓል ዳኒ ብርግጽ ዝፈልጦም እዮም። ኬዳቦ ገለ ዝበሃሉ። ኣባ? እወ፣ ኬዳቦ ዝበሃሉ መጺኦም እንታይ ኢሎምና መሲልኩም? ኣብ ሓደ ዓዲሲ ሃገራት፣ እዚ መራሕቲ ሃገራት ክመጹ ደልዮም ናብቲ ዓዲ ኣኼባ ክገብሩ። ሕጂ ከም ትፈልጥዎ፣ ሃብቲ ናይ ሓንቲ ዓዲ ዝፍለጥ ኣብቲ ኢንዲቪዥዋል ናብ ነፍሲ ወከፍ ገዛ ምስ ከድካሲ፣ ሓቀይ እቲ GDP ዝበሃል ኣሎ፣ እቲ ዓመታዊ እቶት ገለመለ ገለ ገለ። ሕጂ ክንደይ ሰብ ቴሌቪዥን ኣለዎ፣ ክንደይ ሰብ ሬድዮ ኣለዎ፣ ክንደይ ሰብ ኤሌክትሪክ ኣለዎ፣ ክንደይ ሰብ ሕክምና፣ ናይ ጥዕና ሕክምና ኣለዎ፣ ክንደይ ሰብ ከ ቤት ትምህርቲ ናይታ ሃገር ብኡ ኢኻ፣ ሓቀይ ሓደ ካብቲ ናይታ ሃገር ብልጽግና ወይ ድማ ትሳይ ትገብሮ። ሕጂ ክመጹ ከለዉ እቲ መንግስትስ እንታይ ገይሩ ኢሎምና መሲልኩም እቶም ኣቦ? I don't think ሕጂ ብህይወት ዘለዉ፣ ሞይቶም ናብ ጎይታ ከይዶም። እንታይ ኢልና መሲልኩም ኢሎምና መሲልኩም? እቲ መንግስቲ ንኩሉ ነቲ ህዝቢ እንታይ ዓዲልዎ መሲልኩም? ኣንቴና። ኣንቴና ሕጂ ንገሌና ብዙሕ ኣይርድኣናን እዩ፣ ምክንያቱ ኣየርከብናሉን ንኣሽቱ ስለ ዝኾንና። ቴሌቪዥን ዘለዎ ሰብ ኣብ ዓድና ብምንታይ ትፍለጥ ነይሩ? ኣንቴና ነይረን። ሓቂ ኣኪለ ጽቡቅ ገይሩ ዘኪርዋ ኣሎ። ኣንቴና ኢኻ ትገብር። ቴሌቪዥን ዘለዎ ሰብ ኣዝዩ ውሑድ እዩ። ናይ ዓለም ዋንጫ ክንርኢ ኢልና ገዛ ገዛ ኣንቴና ዘለዎ እንዳኳኳሕና ቴሌቪዥን ኣርእዩና ንብል ነርና። እቲ መንግስቲ ብጣዕሚ ስማርት። እንታይ ገይሩ? ኣንቴናታት ገዚኡ ነቲ ህዝቢ ዓዲልዎ፣ ሰቐልዎ ኢልዎም። ሕጂ መራሕቲ ሃገራት መፂኦም ተረኣዩ፣ እዛ ገዛ ዓዲ ኣንቴና ብኣንቴና። ክሳዕ ክንደይ እዚ መራሒ ነዛ ሃገር ፕሮስፐር ገይርዋ፣ ክሳዕ ክንደይ የዕብይዋ። ቴሌቪዥን ዘይብሉ ሰብ ከማን ደየለ ኢሉ እቲ ሰብ ከም ዝዛረብ እዩ ኮይኑ፣ እቶም መራሕቲ ከም ዝዛረቡ እዮም ኮይኖም ኢሎምና። ግን ንሶም ኣንቴና ነይሩ፣ ቴሌቪዥን ግን ኣይነበረን። ክርስትና ከምኡ ከይከውን፣ ኣንቴና ጥራይ ኮንኩም ከይትኾኑ ተጠንቀቑ ኢሎም ዝመዓዱና ንህይወተይ ሙሉእ ትምህርቲ ኮይናትኒ ኣላ። ቀንዴል ኣሎ፣ እቲ ዘይቲ እንተ ደኣ ዘይብሉ ግን ትኪ ጥራይ እዩ ክኸውን። ተወላዕኻ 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 ትኪ ትኪ ኢለኩም ካብ የዒንቲ ምዕዋር ሓሊፉ ነዘን ኣዴታትና ዝገበረ ናብ ዓዲ እቶን ክገብራ፣ ዋላ ኣዴታትና ዋላ መጠቃ ክገብራ ዓይነን ዝዓወራ ትኪ ካብ ምዕዋር ሓሊፉ ምንም ብርሃን ክኸውን ኣይክእልን እዩ። ስለዚ ነቲ ጸልማታ መብራህቲ ናይ ግድን የድልያ ነይሩ። ጸልማት ዘበለ እንተ ደኣ ክቕንጠጥ ኮይኑ ብርሃን መብራህቲ ናይ ግድን የድልዮ ነይሩ። ንጸልማተይ እንታይ ዝገበርካ? ዘብራህካ። ኣምላኽ ምስግን ክትብል እንተ ደኣ ኾንካ ነቲ ዘብርህ ነገር ድማ ኣብኡ ክህሉ ናይ ግድን ናይ ግድን ናይ ግድን ነይሩ። ጸልማት ክህሉ ይኽእል ይኸውን። ድሪምና ንኸይንርኢ፣ ድሪምና ንኸይንረኽቦ፣ ጠፊእና ዘሎ ድሪም፣ ቤተ ክርስቲያን ጠፊእዋ ዘሎ ድሪም ንኸይትረኽቦ ኣብ ዙርያኻ፣ ኣብ ዙርያኺ፣ ኣብ ዙርያ ቤተሰብ፣ ኣብ ዙርያ ሃገር ጸልማት ብርግጽ ኣሎ። እዚ ጸልማት እዚ ክበርህ እንተ ደኣ ኮይኑ ግን መብራህቲ የድልዮ። መብራህቲ እንተ ደኣ ክበርህ ኮይኑ ድማ ዘይቲ የድልዮ። እታ ሰበይቲ ነቲ ድሪማ ንምርካብ ቀዳማይ ቻለንጅ ወይ ድማ ቀዳማይ ብድሆ ዝነበረ ጸልማታ መብራህቲ ብምምጻእ እያ ንዑ እንታይ ገይራቶ? ተጋፊጣቶ። እቲ ካልኣይ ድማ ቤታ ዘይትኹስትር ከ መን እያ? ላስት ታይም ጆሲ ሓውና ተንኪፍዎ ነይሩ። ጽባሕ ጽባሕ ብሂግና ኣለና። ሓቂ ሓቂ 2022 ዘገርም ነገር ደሊና ኣለና። ዘሐጉስ ነገር ክንሰምዕ ደሊና ኣለና። ሓቂ እዚ ውግእ ወረ ውግእ ዘብቅዓሉ፣ ጎይታ ነዚ ኩሉ መሳርያን ቅትለትን ዘቕራስሞ ዓመት ክኾነልና ጽሊ ኩላትና ከም ዘለና ኣይስሕቶን። ምክንያቱ ከቢድና ስለ ዘሎ ንልብናን ነእምሮናን። ጽባሕ ዘገርም ነገር እግዚኣብሔር ክገብር እዩ። ግን ሎሚ እንታይ ግበሩ እዩ ዝብለና? ተቐደሱ። ነቲ ናይ ጽባሕ ዘገርም ናይ እግዚኣብሔር ነገር ክንርኢ እንተ ደኣ ኮይና ናይ ሎማዓንቲ ቅድስና ግን እግዚኣብሔር ይሓተና። 2022 እንተ ደኣ ናይ ዓወት፣ ናይ ሓጎስ፣ ናይ ምስጋና፣ ናይ ዘገርም ናይ እግዚኣብሔር ስራሕ ክንርእየላ እንተ ደኣ ኮይና ሎማዓንቲ ግን ቅድስናና ንሕተት ኣለና። ስለዚ መብራህቲ በቲ ሓደ ኢዳ፣ በቲ ሓደ ኢዳ ድማ እንታይ ሒዛ ኣላ? መኾስተር ሒዛ ኣላ። ክጸሪ ዘለዎ ክጸሪ ኣለዎ። ጋዕዚ ዘለዎ እንታይ ክኸውን ኣለዎ? ክውልወል ኣለዎ። ክኹሰር ዘለዎ ተኾሲሩ እንታይ ክገብር ኣለዎ? ክወፅእ ኣለዎ። ድሪም ካብቲ ርስሓት ክፈላለ ክኽእል ኣለዎ። ብዘይ ቅድስና ንኣምላኽ እንታይ ክንገብሮ ንኽእል ኢና? ከነስምሮ ክንሪኦ ኣይንኽእል ኢና። ቃል ኣምላኽ እዩ እዚ። ስለዚ እዛ ሰበይቲ እምበኣር እንታይ ገይራ? በቲ ሓደ ንጸልማታ ዝኸውን ብርሃን፣ ንብርሃና ዝኸውን ዘይቲ፣ በቲ ሓደ ኢዳ ድማ ንርስሓታ ዝኸውን መኾስተር። ናይ ዕብራውያን ጸሓፊ ክዛረብ ከሎ ደም ድቤላታት፣ ደም ኣብዑር ከማን እንታይ ይገብር ኢልዎ? እንታይ ይገብር ኢልዎ? ንምንታይ? ተነጺጉስ፣ ዋ! ደም ናይቲ ሓላል ከ ደኣ፣ ደም ናይቲ ቅዱስ፣ ደም ናይቲ ገንሸል ከ ደኣ። ዳስዋይ ድማ ደሙ እንታይ ይብለና? ኣብ 1:8 ቀዳማይ ዮሃንስ፣ ደሙ እንታይ? ካብ ኩሉ ሓጢኣትኩምን እንታይ ክገብረኩም? ከንጽሃኩም። እንታይ ኢልዎ የሱ? እሙንን ጻድቕን እዩ። እዚ እምበኣር ድሪምና ከይርከብ ገይርዎ ዘሎ። ነዚ ኢና ኸዓ ብዛዕባ እዚ ኣጸቢቕና ክንሓስቦ ዘለና ነገር። ብርግጽ ህይወት ኢልዎ፣ ህይወት ኢሉ ኢዮብ፣ ኢዮብ 7 ምሽ? 7:1 ኢዮብ እንታይ ኢልዎ? እንታይ ኢልዎ? ህይወት እንታይ ኢልዋ? ሰብሲ ኣብ ምድሪ ሰልፊ ኢልዎ። ሰልፊ እዚ ኾንኩን ትብል ዘለኹም? ውግእ ኢልዎ። ኣብ ምድሪ ምንባር ንባዕሉ እንታይ እዩ? እሱ ባዕሉ ክትነብር ንባዕሉ ኣብዛ ምድሪ እዚኣ እንታይ እዩ? እሱ ንባዕሉ ገድሊ እዩ፣ ሰልፊ እዩ፣ ውግእ እዩ። ስለዚ እንታይ ክትገብሮ ኣለካ? ክትስዕር ኣለካ። ክትስዕር እንተ ደኣ ኾንካ ድማ ኣብቲ መንፈሳዊ ዓለም ክትስዕር ኣለካ መጀመርያ። ምኽንያቱ ኣብ ምድሪ ዘሎ ውፅኢት ናይቲ መንፈሳዊ ዓለም ስለ ዝኾነ። ንዕኡ ክስዕር እንተ ደኣ ኾንካ ድማ እምበኣር ንጸልማትካ ምብራህቲ። ብርሃንኩምስ ኣብ ምንታይ? ኣብ ቅድሚ ሰብ ይብራህ። ኣንታ ሞይትካ ዘለኻ ኸኣ ይብል። ተንስእ እሞ ክርስቶስ ከብርሃልካ እዩ። ከብርሃልካ እዩ። እዛ ሰበይቲ ታሪኻ ክትሪኦ ከለኻ ብጣዕሚ ተገርም ሰበይቲ። ብጣዕሚ ተገርም ሰበይቲ። ኦፍ ኮርስ ምስላ እያ፣ ግን እታ መልእኽቲ እዚኣ እያ ንዓና ተዋሂባትና። እዚኣ ብጣዕሚ ዝገረመትኒ። ክሳዕ እትረኽባስ ኢሉ የሱስ ክርስቶስ ኣጸቢቓ፣ ኣጸቢቓ፣ ኣጸቢቓ ትደሊ። ትሽዓተ ኣለዋኒ ኢላ ዘይኮነሲ፣ ነታ ሓንቲ ከይረኸብክዋሲ ፍጹም ኣይዓርፍን ኢላ እዛ ሰበይቲ። የሱስ ክርስቶስ ዝምህርና ዘሎ ትምህርቲ እዩ እዚ። ኣጸቢቓ ትደልዮ፣ ከይረኸብክዎ ፈጺመ ክዓርፍ ኣይክእልን እየ። ምኽንያቱ ነቲ ዝሓስቦ ዘለኹ ሓጎስ፣ ነቲ ዝሓስቦ ዘለኹ ዋትኤቨር ኣብ ምድሪ ዓወት ወይና ዝኾነ ይኹን ንዕኡ ኣገዳሲት እንተ ደኣ ኮይና ናይዛ ድሪመይ እዚኣ ምርካብ እያ። ስለዚ ኣጸቢቓ፣ ኣጸቢቓ፣ መመሊሳ፣ መመሊሳ፣ መብራህቲ ሒዛ፣ መኾስተር ሒዛ፣ ድሪማ ትደሊ። ኣጸቢቓ ትደሊ። ኣጸቢቓ ትደሊ። ኣጸቢቓ ትደሊ። በታ ምችእቲ ግዜ ይብለና መጽሓፍ ቅዱስ። እንታይ ግበሩ ይብለና? በታ ምችእቲ ግዜ ድለይዎ፣ ሓቀይ? በታ ምችእቲ ግዜ። ምኽንያቱ እታ ምችእቲ ግዜ እንተ ደኣ ሓሊፍናያ፣ እታ ምችእቲ ግዜ እንተ ደኣ ተሓላሊፍናያ፣ እታ ምችእቲ ግዜ እንተ ደኣ ተሰጋጊርናያ፣ ኖ፣ ኖ፣ ኖ ክብለን እዩ። ከምተን ሓሙሽተ ደናግል፣ ኖ፣ ኖ። ወይ ድማ ከም ሰብ ኤፌሶን፣ ኖ፣ ኖ፣ ኖ። ኣብታ ምችእቲ እንተ ደኣ እዚኣ ረኺበልካ ኣለኹ፣ እንተ ደኣ ዘይረኺብካያ፣ ቀዋሚ ቀንዴልካ ክውሰድ እዩ፣ ክለዓል እዩ። ግዜ ሂብና ኣሎ። ኣምላኽና ሽሙ ይባረኽ። ዕድል ሂብና ኣሎ። ሕጂ ድማ ኣምላኽና ክብሪ ንዕኡ ይኹን። 2021 እንተ ብድኻም፣ እንተ ብብርታዐ፣ እንተ ብሓጎስ፣ እንተ ብሓዘን፣ እንተ ብምርካብ፣ እንተ ብምስኣን፣ እንተ ብጥዕና፣ እንተ ብሕማም፣ ምስ ሽግራ ኸይዳ ኣላ። ወይ ድማ ሓጎስ ኣለዋ ትኺድ። ኦኬ፣ ኸይዳ ኣላ። እዚኣ ግን ሓዳሽ መዓልቲ ሂብና፣ ሓድሽ ዕድል ሂብና፣ ሓድሽ ዓመት ሂብና። ዝበና ዘሎ ጎይታ ዕድመ፣ ዝበና ዘሎ ጎይታ ግዜ፣ ክንብልጽገሉ፣ ክንረኣየሉ፣ ኮነትል ኮነትል በሊዕና በሊዕና፣ ኖ፣ ኖ። On purpose። ብዕላማ እዩ እግዚኣብሔር ድበና፣ ብዕላማ እዩ ደስክረና ዘሎ። ብዕላማ ክንነብር ድማ እግዚኣብሔር ሓግዘና፣ ጎይታ ደግፈና። ስለዚ እዛ ሰበይቲ እዚኣ ክሳዕ እትረኽባ ኣጸቢቓ ትደሊ። ነፍሰይ ኢሉ ዳዊት ሓቂ፣ ከምቲ ራብ ናብ ዓይኒ ማያት ከም እትናፍቕ ነፍሰይ እንታይ ትገብረካ ኣላ? ትናፍቆ ኣላ ኢሉ። ብለይቲ ድማ ኢሉ ንዑ ክሓስቦ ከለኹ፣ ኣንጉዐይ ብስብሒ ጸግብ። ነፍሰይ ድማ ኢሉ ደድሕሪኡ እንታይ ትገብር? ስለዚ ኣጸቢቕካ ምድላይ ዝብል ሓደ ካብቲ በቲ መጺኣ ኣላ፣ በቲ ጠፊኣ ኣላ። ሓደ እቲ ኣጸቢቕካ ምድላይ እምበኣር ካብቲ ናይዚ ዓመት እዚ፣ ናይዚ ግዜ እዚ ክኸውን ዘለዎ ትምህርትና እዩ። ሓሙኽሽቲ እኳ። እዚ ክሳትኩም ዝተኸበሩ እቲኣ ጠፊኣ። ናብ ተጸውያ ክብለኩም ሓስበ ነይረ። ኣምላኽ መስገን ደሓን ካብቲ ክሳይ ከይንወፅእ። እምበኣር ጎይታ ከምዚ እዩ ዝብለና ዘሎ። ድሪሙ ጠፊእዎ እንዳሃለዎ ከሎ፣ ድሪማ ጠፊእዋ እንዳሃለዎ ከሎ፣ ኣጸቢቓ ዘይትደሊ ደኣ እንታይ ኮይና እያ? መን እያ? ወይ ድማ መን እዩ? ድሪምና እሞ ረኺብናዮ ዶ ንእቶን 2022? ንርከቦ ዶ? ቀንዴልና ብዘይቲ ይመላእ፣ ህይወትና ድማ ብቕድስና ኣብ መወዳእታ እቲ ሳልሳይ ክፋል ናይታ ጎይታ ዝህባ ዘሎ ምስላ እምበኣር፣ እቲ ንሳ ክትገብሮ ዝግባኣ ነገር፣ እቲ እንታይ ኢልና ነርና? እቲ ቀዳማይ ደረጃ ምጥፋእ ናይታ ድሪም እዩ ነይሩ። ኣብቲ ካልኣይ ደረጃ እቲ ናታ ተራ እዩ ነይሩ። ሕጂ እቲ ምጥፋእ ናይታ ድሪም ብብዙሕ ምኽንያት ክህልዎ ክእል ይኸውን። ብዙሕ ምኽንያት ክህልዎ ይኽእል። ደሎ እንዳመሰለካ፣ ኣሎ እንዳበልካዮ ከለኻ፣ ከይፈለጥካ ሸተት ዝብለካ ነገር ኣሎ። ሓቂ? ሓቂ? ሓንሳእ ሓንሳእ ከምኡ ንኸውን ኢና። ንሕንጥጥ፣ ንሕንጥጥ፣ ንሕንጥጥ ክሬዲት ካርድ እሞ ዳሕራይ ክንዲ ገለ ኮይኑ ምስ መጸ፣ ዋ! እዚ ኣበይ፣ ከመይ ገይሩ ክንዲ እዚ ካበይ መጺኡ ገለ ገለ ንብል፣ ሓቂ? ከይተረዳእካ፣ ሓንሳ ሓንሳ ብሸለልትነት እውን ክኸውን ይኽእል እዩ፣ ብኔግሊጀንስ። ምጽእ ምስ በልኩ ኣብ፣ I don't know፣ ድሕሪ ሰለስተ ሰሙን ወርሒ ገለመለ ኣብ ኮንቪኒየንስ ስቶር እየ ሰሪሐ። ሕጂ ኢንፋክት 2 ዓመት እየ ኣብኡ ሰሪሐ ጸኒሐ። ገለ ገለ ሰባት ክሪኦም ከለኹ ምስ ከፈሉስ እንዳኽፈሉኻ ከለዉ እቲ ክሬዲት ካርዶም እቲኻዮ ከለኻስ ይጽሕፍዎ። ዋው፣ እጽሕፍዎ። ክንደይ ሓሺሾም ከም ዘለዉ ፈልጡ መታን እጽሕፍዎ። ምክንያቱ ስኢልካ እንተ ሓጢትካ፣ እንተ ሓጢትካ፣ እንተ ሓጢትካ፣ ዳሕራይ ኣቦይ ክሬዲት ካርድ ቀሊል ኣይኮኑን። ክንድዚ ኣጉዶ ኮይኖም እዮም ዝጸንሑኻ። ከመይ ኢላ ጠፊኣ? እታ ድሪም ኣይተጻሕፈልናን፣ ግን ጠፊኣታ። ብሸለልትነት ክኸውን ይኽእል። ኣላ እንዳበለታ ኮላ፣ ከምዚ እንታይ ድብል፣ ውሕጅሲ እንዳሰሓቐካ ይወስደካ ድዩ ዝበሃል? ትስሕቕካ ከም ዘጻወተካ ዘሎ ይመስለካ። ወይ እሱ ስርሑ ይሰርሕ ዘሎ። ስለዚ እታ መጀመርያ ደረጃ ናይታ ምጥፋእ ናይታ ድሪም እያ። ኣብቲ ካልኣይት ግን ንሳ ዝገበረቶ ስጉምቲ ወይ ድማ ናታ ታራ እዩ። ናታ ታራ ድማ ሰለስተ ታራ ነይሩ። እቲ ሰለስተ ነገር ገይራ። እቲ ሓደ መብራህቲ ምጽኣ፣ እቲ ካልኣይ መኾስተር ኣምጽኣ፣ እቲ ሳልሳይ ድማ እዚ ክልቲኡ እኹል ስለ ዘይኮነ ኣጸቢቓ፣ ኣጸቢቓ ምድላይ፣ ኣጸቢቓ ምድላይ። እዚ ሰለስተ እዚ ታራ ነይሩ። ኣብ መወዳእታ፣ እታ ናይ መወዳእታ ድማ ምርካብ ናይታ ድሪም ማለት እዩ። ድሓር ግን ረኺባታ። ኣምላኽ መስገን። ኣብዛ ደረጃ እዚኣ ክንበጽሕ ኢና ንብል ዘለና 2022፣ ኦኬ? ኣብዛ ደረጃ እዚኣ ክንበጽሕ ኢና። እንተ ደኣ ሎሚ ካብ ሕጂ እንተ ደኣ ሰሪሕና፣ ጎይታ ከኣሎ እዩ፣ ሓቂ? እስከ ብኸኣልነት ኣምላኽ ንጠራጠር ኣለና ዲና? ኣይንጠራጠር ኢና፣ ምሽ? ጎይታ ኩሉ ይኽእል እዩ። ኣሜን። ምስ ተኸኣልቲ ኸዓ ንዓና ኸዓ እንታይ ገበረና እዩ ዝብለና? ከኣልቲ ገበረና እዩ ዝብል። ከኣልቲ ገበረና። ስለዚ ክትክእልሲ ሓይሊ ናይቲ ልዑል ምሳኻ ኣሎ ማለት እዩ። ስለዚ ከኣልቲ ኢና እንተ ደኣ ክንሓልፋ እንተ ደኣ ኮይና፣ ድሪመይ ተረኺባ ኣብዛ ደረጃ እዚኣ ክንበጽሕ እንተ ደኣ ኮይና ኢና እቲ ልዕል ኢልና ዝገበርናዮ ነገር፣ ተዛረብናዮ ነገር፣ ዝተምሃርናዮ ነገር ክንገብሮ ዘለና። ብድሕሪኡ ግን ናብ ድሪመይ ተረኺባ፣ ኣምላኽ መስገን፣ ድሪመይ ተረኺባ ጥራይ ደይኮነ ድማ ፋውንድ፣ ደሓር ብምኽንያት ናይታ ድሪም ምርካብ እዩ እምበኣረይ እቲ ፍሉይ ሓጎስ ወይ ድማ እቲ ሓጎስ ዝመጸ። እቲ ሓጎስ ድማ ብለና መጀመርያ እቲ ሓጎስ ንመን ነይሩ? ንገዛእ ርእሳ እዩ ነይሩ። ንገዛእ ርእሳ። ብምኽንያት ምርካብ ናይታ ድሪም ኣብኣ ጥራይ ግን ኣይተሓጽረትን። እቲ ቃል ክነግረና ከሎ ናብ ኣዳነታታን ናብ ጎረባብታን ናብ ካልኦት ድማ ምኻድ ኣሎ ማለት እዩ። ስለዚ ስለምንታይ ኢና ናብ ካልኦት ዘይንኸይድ ኣለና እንተ ኢልና፣ ንዓና ጥዒምና ተሓጒስና የለናን ማለት እዩ። ብኻልእ ኣዘራርባ እኮ እንተ ደኣ ናይ ብሓቂ ዋው እንታይ ዓይነት ህይወት እዩ ትብል ኮንካ፣ ኣንታ ብሩኽ ሓወይ ኣነ ዝሓልፎ ዘለኹ ህይወት እኮ ንዓባ በጃኻ ምባል ኣሎ ማለት እዩ። እንተ ደኣ ንባዕልኻ ቁሩብ ትኪ ኮንካ ኣለኻ ኮንካ ግን ከመይ ገይሩ ክመጽእ እቲ ነገር? ስለዚ ድማ ብኸምኡ እያ መወዳእታ እቲ ፍሉይ ሓጎስ ካብኣ ሓሊፉሲ ንኻልኦት ናብ ምምስካር፣ ናብቲ ብርሃን ናብ ምምጻእ ድማ በቒዓ። እግዚኣብሔር ኣብዚሑ ኣብዚሑ ይባርኽኩም። ቁሩብ ደኣ ክንጽሊ ደልየ ኣለኹ ብዛዕባ እዚኣ። እግዚኣብሔር ክረድኣና፣ እግዚኣብሔር ክድግፈና፣ ድሪምና ሒዝና፣ ድሪምና ረኺብና 2022 ክንኣቱ እሞ እግዚኣብሔር ድማ ኣምላኽና ድማ ካባና ጀሚሩ፣ ካብ ህይወትና ጀሚሩ፣ ካብ ቤትና፣ ካብ ቤተሰብና፣ ኣብ ቤተ ክርስቲያንና፣ ኣብ ሃገርና፣ ኣብ ኩሉ፣ ኣብ ቀርኒ ኣፍሪቃና እውን ከይተረፈ ክሳዕ ኣብኡ ዝኸይድ ናይ ሓጎስ፣ ናይ ብልጽግና፣ ናይ ምስጋና፣ ናይ ሰላም ዓመት ክኾነልና ኣምላኽ መስገን። ኣብ መወዳእታ ደስ ኢልና ድማ እግዚኣብሔር መስገን ብሓባር ንጎይታ ከነመስግን፣ ንምስጋና ክንበቅዕ። እስከ እግዚኣብሔር ሎሚ ዝተዛረብካኒ ድሪመይ ኣብዚኣ ጠፊኣ ኣላ። ናይ ጸሎት ክኸውን ይኽእል፣ ናይ ቃል ክኸውን ይኽእል፣ ናይ ሕብረት ኣሕዋት ክኸውን ይኽእል፣ ናይ ዝተፈላለየ ክኸውን ይኽእል። ምናልባት ብጥዕና፣ ብኻልእ ፋይናንሻል፣ ብኻልእ ዝጠፍአ ድሪም እንተ ደኣ ኣሎ ኮይኑ፣ ውፅኢት ናይቲ ኣብ ሰማይ ኣብቲ መንፈሳዊ ዕዮ እዩ እሞ ኣምላኽ ይመስገን፣ ኣብኡ እንተ ደኣ ስዒርና ብርግጽ ኣብቲ ክንስዕር ኢና። ንሱ እውን ክመጽእ እዩ ኣምላኽ ይመስገን። ንዕኡ እውን ክንጽለሉ ኢና። እግዚኣብሔር ንሱ ሃብታም ኣምላኽ እዩ። ንሱ ኩሉ ዝኽእል ኣምላኽ እዩ። ንሱ ከኣሊ ኣምላኽ፣ ከኣሊ ኣምላኽ እዩ። ብኸኣልነቱ እናኣወጅና፣ ብኸኣልነቱ እናተኣማመንና፣ ብኸኣልነቱ ንዑ እንዳጸዋዕና እስከ እግዚኣብሔር እዛ ዓመት እዚ ክረድኣና። ድሪመይ ተረኺባ ንብለሉ። ድሪምና ተረኺባ። ጠፊኣ ዝነበረት ድሪምና ተረኺባ ንብለሉ ግዜ ክመጽእ ኣምላኽ ይመስገን ንጸሊ። ኩላትና ንጸሊ። እግዚኣብሔር ክረድኣና እዩ። ሃሌሉያ። ኩላትና ምስ ሓውና ሙዝ ኮይንና ንጸሊ። እግዚኣብሔር ቅዱስ ኣምላኽ፣ ስለ ኩሉ ምሕረትካ ነመስግነካ ኣለና። ስለ ተዛረብከና ተመስገን። እግዚኣብሔር ኣምላኸ፣ እንታይ ኣጥፊእና ከም ዘለና ተርእየና እውን ንስኻ ኢኻ። ሕያው ኣምላኽ እግዚኣብሔር፣ ንነፍሲ ወከፍና እንታይ ኣጥፊእና ከም ዘለና እግዚኣብሔር ኣምላኸ ክተርእየና ኣብዛ ዓመት እዚ። እግዚኣብሔር፣ እታ ዓመት ክሳዕ እግዚኣብሔር ኣምላኸ ትኣቱ፣ ኣብዚ ሰሙን እዚ እግዚኣብሔር ኣምላኸ ዘጥፋእናዮ ኩሉ ክንሓስብ ኮፍ ኢልና ዕድል ክትበና፣ ምስትውዓል ክትበና ብሽም የሱስ እጽሊ ኣለኹ። ከም ቤተሰብ እግዚኣብሔር፣ ከም ግሊ፣ ከም ቤተ ክርስቲያን፣ ከም ሕብረተሰብ እግዚኣብሔር ኣምላኸ ካብ ማእኸልና ዝተወስደ ነገር እንታይ ምዃኑ ክንፈልጥ፣ ደን ክንደልዮ እግዚኣብሔር ኣምላኸ ክንክእል፣ ክሳዕ ንረኽቦ ኸኣ ከይንዓርፍ መታን እግዚኣብሔር ኣምላኸ ክትረድኣና ትግሃት ክትበና ብሽም የሱስ ክርስቶስ ንጽሊ ኣለና። ጸዓት ክትበና ብሽም የሱስ ንጽሊ ኣለና። ኣሜን፣ ኣሜን። እግዚኣብሔር ኣምላኸ፣ እቲ ዝጠፍአና ክሳዕ ንረኽቦ እግዚኣብሔር ኣምላኸ ክንጋደል፣ ክንጋደል እግዚኣብሔር በቲ ዝሃብካና ጸጋ ክትረድኣና ይጽሊ ኣለኹ። ሕያው እግዚኣብሔር ኣምላኸ፣ ኣብዚ ቤተ ክርስቲያን እዚ ድሪምና ክምለስ እግዚኣብሔር ኣምላኸ፣ ነብሳት ክድሕና እግዚኣብሔር ኣምላኸ፣ ምንጋፍ ክኸውን፣ ፈውሲ ክኸውን፣ ሓጎስ ምድሓንና ክምለስ እግዚኣብሔር ኣምላኸ፣ ናይ ግልና እግዚኣብሔር ናይ ነብሲ ወከፍና ሓጎስ ምድሓን ክምለስ በዛ ዓመት እዚ ምርኮና ክምለስ ብሽም የሱስ እጽሊ ኣለኹ። ሕያው እግዚኣብሔር ኣምላኸ፣ ካብዚ ቤት እዚ ዝኸዱ ብዝተፈላለየ ምኽንያት እግዚኣብሔር ክምለሱ፣ ንኣሽቱ ይኹኑ ዓበይቲ እግዚኣብሔር፣ ኣገልገልቲ ይኹኑ እግዚኣብሔር ኣምላኸ፣ ምእመን ኩሉ እግዚኣብሔር ናብ ቤቱ ክምለስ፣ ምርኮና ክምለስ ብሽም የሱስ እጽሊ ኣለኹ። እግዚኣብሔር ኣምላኸ፣ ብሰባት መልክዕ ይኹን እግዚኣብሔር ኣምላኸ፣ ብጸጋ እግዚኣብሔር ጸጋና ዝሓደግና እግዚኣብሔር፣ ጉልበቱ ዝተበልዐ ኩሉ ክፍወስ እግዚኣብሔር ዓመት ምርኮ ክትገብረና ይጽሊ ኣለኹ። ጎይታ፣ ዓመት 2022 ምድሓንካ ነርእየላ ዓመት እግዚኣብሔር ኣምላኸ፣ ምርኮና ዝምለሰላ ዓመት ክኾነልና ንጽሊ ኣለና። ሕያው እግዚኣብሔር ኣምላኸ፣ ምሳኻ ኮይና ክንዓይ፣ ምሳኻ ኮይና ክንጽዕት እግዚኣብሔር ጸጋ ክተብዝሓልና፣ ጸጋኻ እንለማመደሉ ዓመት ክኸውን እግዚኣብሔር ኣምላኸ፣ ብጸጋኻ ብዙሕ ነገር ከም ንገብር እንፈልጠሉ ዓመት ክኸውን እጽሊ ኣለኹ ኣነ። ሕያው እግዚኣብሔር ኣምላኸ፣ ፍልልይ ግበር፣ ሓድሽ ነገር ይኹን እግዚኣብሔር። ቅድሚ ሕጂ ዘይተላመድናዮ ጸጋኻን ሓይልኻን ኣብ ማእኸልና ይምጻእ፣ ጉልበትና ይፈወስ ይብል ኣለኹ። ጎይታ፣ ከምኡ ስለ ትገብር፣ ስለ ትድግፈና፣ ሓይሊ ስለ ትበና ነመስግነካ ኣለና። ስለ ዝጸንሐና ግሩም ግዜ ተመስገን። ባርያኻ ድማ እግዚኣብሔር ጸጋ ኣብዝሓሉ፣ ሓይሊ ዕጥቆ እግዚኣብሔር ኣምላኸ፣ ቤተሰቡ ባርኽ፣ ህይወቱ ባርኽ፣ ንኹሉ ህዝብኻ እግዚኣብሔር ኣምላኸ ባርኮ። ብስም ወድኻ ብስም የሱስ ክርስቶስ ንጸሊ። ኣሜን።